ሰላም ተኸታተልቲ ኣለና ሚድያ፣ ኣብ ደገ ብኢንተርነት ኣብ ኤርትራን ካልእ ከባቢታት ናይዛ ዓለም ከዓ ብኤርሳት መደባትና ትከታተሉ ዘለኹም፣ ካብዚ ካብ ሃገረ ካናዳ ካብ ኦንታርዮ ከተማ ኪችነር ዝኸበረ ሰላምታና ይብጻሕኩም። ንሕጂ ሒዘልኩም ቀሪበ ዘለኹ ኣርእስቲ ወልደኣብ ወልደኣብ ምባልሲ ኣይበዝሐን ዶ ዝብል እዩ። እዚ ኣርእስቲ እዚ ከምዚ ፍልይ ዝበለ ትሕዝቶ ዘለዎ ይመስል ኸውን፣ ግን ኣገናዚብና ክንሪኦ ከለና ኩሉ ግዜ ብዛዕባ እቲ ኣብ ውሽጢ ሃገርና ዘሎ ስርዓትን ነቲ ስርዓት እቲ ዝመርሕ ዘሎ ገበተን ብዛዕባኡ ዝቐንዐ እንተዘይኮይኑ ካልእ መዛረቢ ኣርእስቲ ከምዘይህልወና እውን ገይርናዮ። እዚ ስርዓት እዚ ብፍላይ ከዓ መራሒኡ ኢሳያስ ኣፈወርቂ ነፍሲ ወከፍ ኤርትራዊ ኣብ ውሽጥን ኣብ ደገን ሙሉእ መዓልትን ሙሉእ ለይትን ብዛዕባ ህግደፍን ብዛዕባ ኢሳያስን ከም ንዛረብ ገይርና። ብዛዕባ ሳይንስ፣ ብዛዕባ ቴክኖሎጂ፣ ብዛዕባ ቢዝነስ፣ ብዛዕባ ንግዲ፣ ብዛዕባ ዝኾነ ይኹን ዘረባ ኩሉ ጠፊኡ፣ እቲ ኩሉ ቋንቋ ናይ ኤርትራውያን ብዛዕባ ህግደፍን ኢሳያስን ጥራይ ከም ዝኸውን ገይርና። ሓደ እዚ ካብቲ ንሱ ዝመሃዞ ወይ ዝገበሮ ጉዳይ እዩ። እዚ ከዓ ትኽክል ሓቂ እዩ። ነፍሲ ወከፍ ሰብ ዝቕበሎ ሓቂ እዩ። ኣብ ደገ ኣብ ነፍሲ ወከፍ ሃገር ዘለኹም ኤርትራውያን ብዛዕባ ኢሳያስ ከይተዛረብኩም ሲ ውዒልኩም ትፈልጡ ዶ? ወይ ብዛዕባ ህግደፍ ከይተዛረብኩም ሲ ውዒልኩም ትፈልጡ ዶ? ኣብ ዝተፈላለየ እዋን ዋላ ምስ ገለ ኣጋሽ ኣብ እንዳ ሻሂ ድዩ ገለ ክትራኸብ ከለኻ እኳ እቲ ኣርእስትኻ ቅድሚ ዝኾነ ይኹን ነገር ብዛዕባ ናይ ኢሳያስ እዩ። እዚ ኸዓ ነዊሕ ዓመታት ተሰሪሕሉ እዩ። እምበኣር ሕጂ ብቲ ርእሰይ ክምለሰኩም፣ ወልደኣብ ወልደኣብ ምባልሲ ኣይበዝሐን ዶ? እዚ ናይ ኢሳያስ ሰርኩላር እዩ። ኣቦይ ወልደኣብ ወልደ ማርያም ንምሉእ ህይወቶም ዝተቓለሱ ኣቦ ስለ ኤርትራ ንእስነቶም ከይተረፈ ዘብለዩ፣ ብጸላእቲ ክንደይ ዝተሃድኑ፣ ክሳብ ሸውዓተ ግዜ ዝኸውን ፈተነ ቅትለት ከም ተኻየደሎም፣ ኣብ መወዳእታ ኸዓ ናብ ኤርትራ ክነብሩ ስለ ዘይከኣሉ ተሰዲዶም ናብ ግብፂ ካይሮ ዝነበሩ፣ ኣብ ግብፂ ምስ ከዱ ተሰዲዶም እውን ሃገራውነቶም ዘይረስዑ፣ ክሳብ ሬድዮ ተፈቒድሎም ብሬድዮ ገይሮም እውን ዝኣክል ጎስጓሳት ይገብሩ ከም ዝነበሩ ነፍሲ ወከፍ ኤርትራዊ ዝፈልጦ ጉዳይ እዩ። ንኡስ ወለዶ ኸዓ እዚ ኣቦታትካን ኣቦሓጎታትካን ዝነበሮም ተራ ጽን ኢልካ እንድሕር ሰሚዕካ ብዙሕ ነገራት ክትመሃር ኢኻ። ምኽንያቱ ታሪኽ መበገሲ ናይ ዝኾነ ይኹን ነገር እዩ። ታሪኽ ከይሓዝካ ዋላ ሓንቲ ነገር ክትገብር ኣይትኽእልን ኢኻ። እዚ ሓደ ካብቲ ዝሓለፈ ናይ ኣቦና ወልደኣብ ወልደ ማርያም እዩ። ምናልባት ኣቦና ወልደኣብ ወልደ ማርያም ገለ ብኣካል ንሪኢኹሞም ትህልው ትኾኑ፣ ገለ እውን ኣብ ቪድዮ እቲ ንሳቶም ዘቕርቦ ዝነበሩ ዝሰማዕኩሞ ትህልው፣ ከምኡ እውን ከዓ እቲ ኩሉ ኤርትራዊ ስእሊ ናይ ኣቦና ወልደኣብ ወልደ ማርያም ዘይፈልጥን ሕፅር ዝበለ ከዓ ታሪኽ ናይ ኣቦና ወልደኣብ ወልደ ማርያም ዘይፈልጥ ኣብ ኤርትራ የለን ክብል ይኽእል። ይብዛሕ ይውሓድ እቲ ኣፍልጦ እንተዘይኮይኑ ብዛዕባ ኣቦና ወልደኣብ ወልደ ማርያም ኣይፈልጥን እየ ፍጹም ዝብል ኤርትራዊ ዜጋ ዘሎ ኣይመስለንን። እሞ ኸዓ ብዕድመ ዝኣኸለ ሰብ እንተ ደኣ ኮይኑ። እዚ ሓደ ካብቲ ዘለኒ ትዕዝብትታት እዩ። ንኣቦይ ወልደኣብ ወልደ ማርያም ከዓ ኣነ እውን ብኣካል ስለ ዝፈልጦም ክሳብ መወዳእታ ናብ ኤርትራ ዝመፅሉ ግዜ ክሳብ ህይወቶም ትሓልፍ እውን ብቐረባ ፈልጦም ስለ ዝነበርኩ፣ ናይ ቀረባ ኣፍልጦ ኣለኒ። ናይ ኣቦ ኣባታዊ ምኽርን ሓበሬታን ኣስተምህሮን እሶም ዝህብዎ ከዓ ኩሉ ኣገዳሲ ስንቂ ናይ ወለዶታት ከም ዝኾነ እዝከረኒ። ዝኾነ ይኹን ካብ ስደት ተመሊሶም ኣብ ናጽነት ምስ ኣተዉ ልክዕ ኣብ ቪድዮ ኣብ ቴሌቪዥን ሪኢኹሞም ትኾኑ ኣብቲ ኤርፖርት ሰጊዶምላ ነታ መሬት ዝገደፍዋ ሰጊዶም ተንበርኪኾም ተደፊኦም ኣመስጊኖም እዮም። ኣብቲ ቪድዮ ኣሎ። እዚ ኸ እንታይ እዩ ዘመስክር? ክሳብ ክንደይ ፍቕሪ ናይ ሃገር ከም ዝነበሮም፣ ክሳብ ክንደይ ከዓ ብሃገሮምን ብህዝቦምን ኣዝዮም ዝቃለሱ ከም ዝነበሩን ምስክር እዩ። ሰብ ነባሪ ስለ ዘይኮነ ኣቦና ወልደኣብ ወልደ ማርያም ምስ ሓለፉ ብዙሓት ንዝክሮ ጉዳይ እዩ። ምናልባት ኣብ ኤርትራ ዝነበርና ኣጸቢቕና ንፈልጦ፣ ዋላ ኣብቲ ሚኒስትሪ ዜና ዝነበርኩም እውን ኣጸቢቕኩም ትፈልጥዎ ኢኹም። ካልኦት ኣብ ደገ እውን ነቲ ዝነበረ ጉዳይ ትስሕትዎ ኣይብልን። ዳርጋ እቲ ሚኒስትሪ ዜና ጽቡቕ ዕዮ ሒዙ፣ ጽቡቕ ዝኾነ ትንተነታት ይገብር ነይሩ። ብሬድዮ፣ ብጋዜጣ፣ ብቴሌቪዥን ታሪኾምሲ ብሓደ መዓልቲ ወይ ብሓደ ሰሙን ወይ ብሓደ ወርሒ እውን ዝውዳእ እኳ ኣይኮነን። ናይ ኣቦና ወልደኣብ ወልደማርያም ታሪኾም ነዊሕ ኣዋርሕ ዝወስድ እዩ። ሕጂ እቲ ቴሌቪዥን፣ ወልደኣብ ወልደማርያም፣ ኣቦና ወልደኣብ ወልደማርያም፣ ኣብ ሬድዮ ድምፂ ሓፋሽ ትበሃል ኣቦና ወልደኣብ ወልደማርያም፣ ኣብ ጋዜጣ እውን ከምኡ። እዚ ሕጂ ንኢሳያስ እንታይ ገይርዎ? ሕጂ ካብ መቃብር ተሲኦም ኣቦይ ወልደኣብ ወልደማርያም ከይመፁ ምናልባት ክሳብ ክንድዚ ዝሓስብ እኳ ዲክቴተር ማለት እዩ። ሓደ ዝተቐብረ ዝመተስ ምናልባት ድምፂ ናይ ሰብ እንድሕሪ ሰሚዑ ወይ ናይ ሰብ መጎስ እንድሕሪ ሰሚዑስ ምናልባት ተሲኡ ከይመፅእ ዝብል ኣብ ከምኡ ኮይኑ ዝስማዓኒ። እቲ ኩሉ ዝነበረ ሕጂ ህዝቢ ኤርትራ ጽን ኢሉ ዝሰምዖ ዝነበረ ከዓ ኣዝዩ ኣገዳሲ ታሪክ ስለ ዝኾነ ዝድርበ ታሪክ እውን ኣይነበሮን። ሕጂ ሽዑ ኣብ ሚኒስትሪ ዜና ዝነበርኩም፣ ገለ ኣብ ደገ ኣለኹም፣ ገለ ከዓ ውሽጢ ሃገር ኣለኹም፣ ኢሳያስ ክልተ መስመር እዩ ጽሒፉ። ኣብ ኩሉ መራኸቢታት ናይዛ ሃገር እዚኣ ንግሆን ምሸትን ወልደኣብ ወልደኣብ ምባልሲ ኣይበዝሐን ዶ? ናብቲ ሚኒስትሪ ተላኢኹ፣ ናብ ሚኒስትሪ ተላኢኹ። እዚ ከዓ ትእዛዝ እዩ። ካብ ሕጂ ንድሓር ወልደኣብ ወልደኣብ ዝበሃል ዘረባታትን ጎስጓስን ኣስተምህሮን ታሪኽን ደው ኣብልዎ ማለት እዩ ብተዘዋዋሪ መንገዲ። እዚ ሓደ ካብቲ ነፍሲ ወከፍ ኤርትራዊ ክፈልጦ ዝግብኦ ጉዳይ እዩ። ሓቂ እዩ። ኣጸቢቑ ሓቂ ስለ ዝኾነ ከዓ እዛረበኩም ዘለኹ። ምናልባት ንበዓል እከላ እከላ ሕተቱ ክብለኩም ምደለኹ፣ ግን ባዕሉ ክመጽእ እዩ እቲ ሓቅታት። እዚ ሓደ ካብቲ ኣብ ህይወቶም ብዘለዉ ጥራይ ዘይኮነስ ነቶም ዝሞቱ እውን ክለዓል የብሉን፣ ስሞም ክጥቀስ የብሉን። ሓደ ካብቲ ኣዝዩ ዘተሓሳስብ ናይ ኢሳያስ ጉዳይ እዩ። ዋላ እቶም ቀደም ዝተሰውኡ ተጋደልቲ ተሰዊኦም እንድዮም፣ ካብ ገዝኦም ወፂኦም ምእንቲ ናጽነት ኢሎም እኳ እዮም ንእስነቶም ንሃገር ወፊዮም። ሓንቲ መዓልቲ ስሞም ክጥቀስ ኣብ ዝኾነ ይኹን ፍቓድ የለን። ብዛዕባ ኣብርሃም ተወልደ ዝበሃል፣ ብዛዕባ ካልኦት ዝተፈላለዩ ናይ ቀደም ዝነበሩ ተጋደልቲ ዝተሰውኡ ክጥቀሱ ፍጹም ፍቓድ የለን ካብ ኢሳያስ። እዚ ሓደ ካብቲ ከነስተውዕለሉ ዝግብኣና ጉዳይ እዩ። መደረብታ ከዓ ይኸውን። ባህርያት ናይ ኢሳያስ ንምፍላጥ ምናልባት ጸጊሙኩም ዘለዉ ገለገለ ሰባት እዚ ተወሳኺ መደረብታ ክኸውን ስለ ዝኽእል እምበር ሕጂ እዚ ሓደ ካብቲ ብጭቡጥ ዘቕርበልኩም ዘለኹ ጉዳይ እዩ። ምኽንያቱ እንታይ እዩ ሕጂ ንኹሉ ናይቲ ሃገር ትሕዝቶ፣ ናይቲ ሃገር ሃብቲ፣ ናይቲ ሃገር ጸጋታት፣ ፖለቲካዊ፣ ማሕበራዊ፣ ቁጠባዊ ብምሉኡ ኣብ ኢድ ሓደ ገባቲ ስርዓት ክኣቱ ከም ዘለዎ ዝገበረ ኣዝዩ ሓደገኛ ኣካይዳ ክኸይድ ዝጸንሐ ገባቲ ውልቀ ሰብ እዩ። እዚ ሓደ ካብቲ ክጠቕሶ ዝጸናሕኩ፣ ዋላ ንዝመተ ሰብ እውን ይኣኽለኩም፣ ሽም ከይትጠቕሱ፣ ካብ ሕጂ ንደሓር ከይትጽውዑ። መን እዩ ብዛዕባ ኤርትራ ንምሉእ ህይወቱ ዝተቓለሰ፣ ክሳብ መወዳእታ ከዓ ኣብ ዓዱ ዝኣተወ ማዕረ ኣቦይ ወልደኣብ ወልደማርያም ኣይኮነን፣ ርብዒ ናይ ኣቦይ ወልደኣብ ወልደማርያም እውን ዘበርከቶ ናይ ቃልሲ ኣገባብ የለን። እዚ ነፍሲ ወከፍ ሰብ ዝፈልጦ እዩ። ምናልባት ሕጂ እንታይ እዩ ከምቲ ኩሉ ግዜ ንብሎ፣ ብፍላይ ከምዚ ኣነ ካልኦት ከዓ ዝተፈላለዩ ኣብ 1972፣ 71፣ 75 ዝተሰለፈ ኣብ ህዝባዊ ግንባር፣ ኣብ ህዝባዊ ሓይልታት ዝተሰለፈ፣ ብፍላይ ተጋደልቲ ገዳይም ተጋደልቲ ህዝባዊ ግንባር ሓርነት ኤርትራ ኣጸቢቕኩም ትፈልጥዎ። ብፍላይ ካቶም ቀዳሞት ዝነበርኩም፣ 73፣ 74 ዝነበርኩም ኣብ ህዝባዊ ሓይልታት ኣጸቢቕኩም ናይ ኢሳያስ ኣካይዳ እንታይ እንታይ መስል ከም ዝነበረ ኣጸቢቕኩም ትፈልጥዎ። ምኽንያቱ ነታ ውድብ ሰልፊ ናጽነት፣ ድሕሪ ሰልፊ ናጽነት ቀታ ህዝባዊ ሓይልታት ሓርነት ኤርትራ ዝተባህለ፣ ድሕሪ እቲ ጉባኤ ንሱ ከም ናይቲ ውድብ ዋና ጸሓፊ ኮይኑ ኣብ ዝኸደሉ ግዜ ነቲ ውድብ ማዕረ ቁመቱ ገይሩ ኣስሪሑ፣ ብዘይካ ንሱ ካልእ ክነብረሉ ከም ዘይክእል ገይሩ ሰሪሕዎ። ከምኡ ስለ ዝኾነ ካብቲ ኣብ 1973 ዓመተ ምህረት ዝነበረ ምንቅስቓስ ከይተረፈ ሽዑ ወላ ናብቲ ቶሚን ዝበሃል ናይ ሕሩጭ ከይዱ ሕሩጭ እናሰፈረ ይህብ፣ ናይ ዜና ምክትታል ይገብር፣ ናይ ሓለዋ ሰውራ ምክትታል ይገብር፣ ንኹለን ተን ሽዑ ዝነበራ ክፍልታት ዝበሃላ ንኹለን እናተቆጻጸረን ይኸይድ ከም ዝነበረ እውን ኣብ ዝሓለፈ እዋን ንጠቕሶ ዝነበርና ጉዳይ እዩ። ምናልባት ካብቶም ሽዑ ንኢሳያስ ሓደ ብድፍረት ዝተዛረቦ ገስጋስ ሓረስታይ ተባሂሉ ሳጓ ዝወጾ ስዉእ ወዲ ወልዱ ኣብቲ ናይ ሓርጭ ክሰፍር ምስ ጸንሖ እታ ሓንቲ ተሪፋትካ ዝነበረ እዛ ሓርጭ መስፋር ነዚኣ ኻ መጺኻ እምበር ገቢትካያ ኢልዎ መብራህቱ ወዲ ወልዱ። እዚ ኣብ ታሪኽ ተሰኒዱ ዘሎ ጉዳይ እዩ። ከምኡ ኢሉ ክመጽእ ምስ ጸንሐ እምበር ሕጂ ድሕሪ 91 ዓመተ ምህረት ከኣ ክንሪኦ ዝጸናሕና ንኹለን ተን ሚኒስትርታት ዝበሃላ ባዕሉ ዋነን። ባዕሉ ሚኒስትር ናይ ማዕድን እዩ፣ ባዕሉ ሚኒስትር ናይ ሕርሻ እዩ፣ ባዕሉ ሚኒስትር ናይ ህንጻ እዩ፣ ባዕሉ ናይ ኩሉ ኣብ ኤርትራ ዘሎ ብምሉኡ ባዕሉ እዩ። ባዕሉ ፕሬዚደንት፣ ባዕሉ ወጻኢ ጉዳይ ሚኒስትር፣ ባዕሉ ሓይልታት ምክልኻል ኣዛዚ፣ ናይ ዝኾነ ይኹን ኣብ ኤርትራ ዘሎ ዝኾነ ይኹን ጉዳይ ብዘይካ ኢሳያስ ካልእ ዝኾነ ይኹን ሰብ ተራ የብሉን። እዚ ኸዓ ሓደ ካብቲ ካብ ቀደም ኣትሒዙ እናሰራሓሉ ዝመጸ፣ ኣብ ዝኾነ ይኹን እዋን ከዓኒ ዝኾነ ስም ናይ ሰብ ክደጋገምን ክጽዋዕን ዘይደሊ ኣዝዩ ሓደገኛ ዝኾነ ሓሳድ እዩ። ምናልባት ኣብ ኤርትራ ኣብ ዝነበርናሉ ግዜ እዚ ኣማውታ ናይ ኣብርሃም ኣፈወርቂ ኣብ ባሕሪ ዝነበረ ጉዳይ፣ ብድሕሪኡ እኳ ብዙሓት ነቲ ምስጢር ዝፈልጥዎ ዝነበሩ ኣማውትኡ ክሳብ ክንደይ ሓደገኛ ብሰብ ከም ዝኾነ፣ ብህግደፍ ከም ዝኾነ ተገሊጹ ነይሩ። ብኣብነታት እውን ተገሊጹ ነይሩ ዝሓለፈ እዋን። ሽዑ እውን ኤርትራ ኣብ ዝነበርናሉ ግዜ፣ ዋላ ኣብቲ ቀብሪ፣ ኣብ ዝተፈላለየ እዋን ዝረብ ዝነበረ፣ እዛ ኣማውታ ናይ ኣብርሃም ኣፈወርቂ እዚኣ ኢድ ናይ ህግደፍ ኣለዎ፣ ኢድ ናይ ኢሳያስ ኣለዎ ተባሂሉ ብወግዒ ዝዝረበሉ ዝነበረ ጉዳይ እዩ። ደሓር ከኣ በሪሁ መጺኡ። ምኽንያቱ ኣብርሃም ኣፈወርቂ ሓደ ካብቶም ዝለዓለ ዝና እናሓዘ ዝኸይድ ዝነበረ እዩ። ኣብርሃም ኣፈወርቂ ብፍላይ ኣብ መንእሰያት ፈጢርዎ ዝነበረ ተቐባልነትን ስምዒታትን ኣብ ሙሉእ ህዝቢ፣ እዚ ሓደ ካብቲ ኢሳያስ ኣብ ቆላሕታ ዘእተዎ ጉዳይ እዩ። ቆላሕታ ስለ ዝገበረሉ፣ እዚ ሰብ እዚ ከምዚ ኢሉ እንድሕር ዝቕጽል ኣልዩ ኮይኑ፣ ጽባሕ ንግሆ ሓደገኛ ክኸውን ስለ ዝኽእል፣ ሕጂ ክምንከል ኣለዎ ተባሂሉ ናይ ምምካል ስጉምቲ ተወሲድሉ ጠፊኡ። እዚ ከምዚ ዝኣመሰለ ኣካይዳ ካብ ነዊሕ እዋን ክሰርሓሉ ዝጸንሐ እዩ። ምናልባት ኣብቲ ሰውራ ከለና ቀደም ዝከረኒ፣ ቦካሳ ዝበሃል ናይ ማእከላይ ኣፍሪቃ ይመስለኒ መራሒ ዝነበረ፣ ቦካሳ ዝበሃል ባዕሉ ፕሬዚደንት፣ ባዕሉ ወጻኢ ጉዳይ ሚኒስተር፣ ባዕሉ ምክልኻል ሚኒስተር ተባሂሉ ሲ ንመሃሮ ነርና። ሕጂ እንታይ እዩ እቲ ቦካሳ ዝበሃል? ሕጂ ኣብ ታሪኽ ናይ ህዝባዊ ግንባር ኣብ ዝነበረሉ ግዜ ገለገለ ሰባት ቦካሳ ዝብል ሳጓ ነይርዎም። ከምቲ መራሕ ጋንታ እንድሕር ኮይኑ ወይ መራሕ ንኹሉ ይግብትዎ። ይግብትዎ እሞ ሕጂ እንታይ ይበሃል? እዚ ቦካሳ እምበር ኮይኑ እዚ ሰብ እዚ ንኹሉ እቲ ስልጣን ባዕሉ ሒዝዎ፣ ዋላ ነቲ ምግብና፣ ዋላ ነቲ ቅጫ፣ ዋላ ነቲ ሃንዛ፣ ዋላ ነቲ ገለ ባዕሉ ተቆጻጺርዎ ዝበሃል እንድሕር ኮይኑ ሕጂ እንታይ ይብልዎ? ቦካሳ። እቲ ቦካሳ ዝበሃል ሕጂ ንኻልኦት ሰባት ዘየመቓርሕ ፖለቲካውን ቁጠባውን ሃብቲ ናይቲ ሃገር ዘየመቓርሕ ባዕሉ ዝግብት እዩ ወይ ገበተ ማለት እዩ። ኢሳያስ ከዓ ሕጂ ሓደ ካብቲ ቦካሳ ናይዚ ግዜ እዚ ኮይኑ ዘሎ ኣብ ኤርትራ ምዃኑ እቲ ቀደም ንምሃሮ ዝነበርና ይዝከረኒ። ስለዚ እቲ ኩሉ ኣካይዳ እምበኣር ሕጂ ንሕና ኣብዚ እዋን እዚ እቲ ኩሉ ቃላትና፣ እቲ ኩሉ ጎስጓስና፣ እቲ ኩሉ ኣስተምህሮና ብዛዕባ እቲ ኣብ ኤርትራ ዘሎ ቦካሳ፣ ብዛዕባ እቲ ብህልዋት ጥራይ ዘይኮነ ብምውታት ከይተረፈ ዝቕንእ ቀናእ፣ ብምውታት ሽም ናይ ምውታት ከማን ከይጥቀስ ከይትስእ ምውት ከይምለስ ክሳብ ክንድዚ ኣዝዩ ሓደገኛ ስለ ዝኾነ እቲ ኩሉ ንብሎ ዘለና ከዓ ብጭቡጥ ጉዳይ ደኣ እምበር ምግናን ዝተሓወሶ ካብ ጽልኢ ካብ ስምዒታት ዝተሓወሶ ኣይኮነን። ስለዚ ኩልኹም ምናልባት ኣብዚ እዋን እዚ እኳ ዳርጋ እቲ ምፍልላይ ዳርጋ ትፍትሕ ከይዱ ተወዲኡ እዩ። ዘይተፋታሕኩም ምስ ኢሳያስ ውሕዳት ክትህልዉ ትኽእሉ። ናይ ብሓቂ እቶም ኤርትራውያን ትበሃሉ ካልእ ብረብሓ ምስ ኢሳያስ ዝላገቡ ማስትሺ ዝኾኑ ብዙሓት ኣለዉ። ብረብሓ ብትውልዲ ብኻልኦት ዝተፈላለየ ናይ ገንዘብ ብኻልእ ዝተፈላለየ ምድማር የዋፅኣና እዩ ዝብሉ ገበነኛታት ተተሓሒዙ ዝኸይድ ኩሉ እዚ ገዲፍካ እቶም ግርሀኛታት ምንም ኣበር ዘይብልኩም ኤርትራውያን ብሽም እዚ ሰብኣይ እዚ ከምዚ ዝኣመሰለ ዝና ዝነበረ እዩ፣ ንህዝባዊ ሓይልታት ዝፈጠረ እዩ፣ ናጽነት ዘምፀ እዩ፣ ከምዚ እዩ፣ ከምዚ እዩ፣ ከምዚ ኢልኩም ትዛረቡ ወይ ከምኡ ዓይነት እምነት ዘለኩም ወይ ከዓ ኣብ ኤርትራ መሬት ተዋሂብና እዩ፣ 2% ዝኸፈልናሉ ርኢና ኢና፣ ገዛውቲ ኣስሪሕና ኢና ትብሉ፣ ብከምዚ እውን ነዊሕ ዓመታት ዝተጓዓዙ ዝጸናሕኩም እዚ ስርዓት እዚ ኣይናትኩምን እዩ። ተፈለዩ፣ ካብ ኢሳያስ ተፈለዩ። ጠቕላላ ኢሳያስ ንበይኑ ጠልጠል ነብሎ። ጠልጠል እንድሕር ኢሉ መኸወል እንድሕር ዘይብሉ ኮይኑ ከምቲ ዓንተወይ ዝጠቐስክዎ ዋላ ኩሉ ግዜ እውን ደጋጊምና ንብሎ፣ ኣብ መወዳእታ እቲ ኣባትር ናይ ህዝቢ ኣብ ርእሱ ክወድቕ ይኽእል እዩ። መኸወሊ ዝበሃል ንኽልኣዮ። ምኽንያቱ ኢሳያስ ኣይናትናን እዩ፣ ኣይናትኩምን እዩ። ኢሳያስ ንስዋኣት ዝኸሓደ፣ ኢሳያስ ሃገር ክሸይጥ ዋጋ ዕዳጋ ዝገብር ዘሎ ደላላ እዩ። ብሃገር ደላላ። እዚ ስለ ዝኾነ እቲ ክቡር ዋጋ ዝተኸፍሎ ሃገርኩም ሓንሳብ እናሓዋሩ እንድሕር ኣትዩ ከምቲ ናይ ኣርባዓታት፣ ሓምሳታት፣ ስሳታት ዝበሃል ነገር ከምኡ ክመጽእ ኢልና ኣይንሓስብን ኢና። ሓንሳብ እዛ ሃገር እዚኣ ብቁጠባ ተረሚሳ፣ ብፖለቲካ ተመራሲሓ፣ ታሪኻ ናይ ብሓቂ ተጓሒፉ፣ ክብርታታ ናይ ብሓቂ ፈሪሱ፣ ኣብ መወዳእታ ከምቲ ዝጽበዩና ዘለዉ ኢትዮጵያውያን ከዓ መጺኻለይ ዶ ክጽበየካ፣ መጺኻለይ ዶ፣ መጺኹምለይ ዶ ክጽበየኩም ዝበሃል ከዓ ክንደይ ከበሮን ክንደይ እምብልታን ሒዞም ከዓ ዝጽበዩ ኣለዉ። ኣብ ከምዚ ገጹ ከይከደ ከሎ እምበር ሕጂ ተፋትሑ። ኣይኮነን ዶ ብህልዋት፣ ኣይኮነን ዶ ብዘለውን ዝዛረቡን ዝበልዑን ዝሰትዩንሲ በቶም ኣብ ጉድጓድ ዝኣተውን እምንን ሓመድን ዝጸቐጦም ከይተረፈ ዝቕንእ ኣዝዩ ሓደገኛ ፍጥረት እዩ። ስለዚ ኣብ መወዳእታ ክብሎ ዝደሊ፣ ምናልባት እቲ መደባትና እንድሕሪ ኣገዳስነት ኣለዎ ትብሉ ኮንኩም፣ ሳብስክራይብ፣ ሼር፣ ላይክ እንዳገበርኩም ኣመሓላልፍዎ። እዚ ናይ ሎማ መዓልቲ ኣርእስቲ ካብቲ ቅድሚ ሕጂ ዝነበረ ፍልይ ዝበለ ዝገብሮ እንታይ እዩ? ወልደ ኣብ ወልደ ኣብ ምባልሲ ኣይበዝሐን ዶ? ኣብ ቀጻሊ ቪድዮ ክሳብ ንራኸብ ሰላም።